tăt rào nơi. እና ወንድምሽ ቢጣሉ ለማን ታብራለሽ? ሰላም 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 ከሚያልኹም ደሃንዲኹም ጸጋጣናኹም ንሕና ኮዝ ጋብሄር አምላኽ ይመስገን በጣም በጣም ጽባአለና ተስፋ ንገብር ንስኹም ከአ ካብዚ ንሕና ዘለናን ላዕሊ በጣም በጣም ጽብክትሉ ናይ ወትሩ ጸሎትና እንባርከስ ናይ ልሙ አንት መርብና ከምዚ አብዛ አርስና አብዚ ቪዲዮን ትካታተሎ ዘለኹም ይከውን ንዓኹም የዛናግዕኒው የጻውትኒው ካብ ጭንቀት የውጽእኒው ዝበልና መደባት ሒዝና ያመጽና ኣለና ከምኡውን ናይ ግድን ገለ ነገር ቁም ነገር ዘለዎም ማለት እዩ እማ ክብራት ተኸታተልትና ሰላም ምክትታል ይግበርልና ናብ ፀወታ ናብ ምዝንጋዕ ክንከይድ ክብራት ተኸታተልትና መጀመርታ ብስመይን ብስምዛ ሓሚማ ዘላ ሰላማዊት ሓፍትናን ከመስግነኩም ይፈቱ ምክንያቱ ኣብ ሓፂር ግዜ ልዕሊ 21 ሽሕ ተዋፅኡ ኣሎ ዘውፃኹምዎ እግዚኣብሔር ኣምላኽ ባዕሉ ይተክአልኩም ከምኡውን ኩሉ ግዜ ንዝተሸገሩን ንዝሓመሙን ክንሕግዝ ባሃልቲኢኹምሞ ኣብ ዝተሸገርኩምሞ እግዚኣብሔር ኣምላኽ ባዕሉ ይሓግዝኩም እሞ ክቡራት ተኸታተልትና እቲ ዕላማ 30,000 ንምብፃሕ እዩ ዘሎሞ ኣጆኹም ቀሪብና ኢና ኢደኢድካ ንበል ሊንክ ናይዛ ፔቲሽን ኣብ ታሕቲ ኣብ ኮመንት ክፅሕፈልኩም እየ ከምኡውን ቁፅር ቴሌፎን ኣብ ታሕቲ ክፅሕፈልኩም እየ ደው ኢልኩም ክትረኽብዎም ትኽእል ኢኹም ሰላም ኣሕዋት ብሓንዶ ከመይ ኣለኹም ሰላም ዲኹም ከመይ ኣለኹም ኣነሓኩም ኣንጎሶም ገብረትን ሳእስትባሃልኩ ነባራይ ከተማ ዓዲግራት ቀበሌ ዘይ 4 ካብ ሱዳን ቅድሚ 2 መንገድ ተበጊሰ ኣብ ልብያ ኣለኹም መክዝን መበጃ ኣሕዋት ተሓባሪ ምሳይ ዝነበሩ ቆልዑ ከፊሎም መፅኦም ኣለው ኣነ በይነይ ተሪፍ ኣለኹ በጃኹም ተሓባሪ ኣሕዋት ዘለኩም ዓቕሚ ኣነ ናይ ኩላትኩም ትንፋስ ንዓይ ካብ ዝሕማቅ ቦታ ተውፀኒያ ሞ በጃኹም ተሓባሪ ቴሌፎን ዛኣቱ ኣየ ብስራ ብስራ ኣሕመድ ብስራ ደውል ገዳኢሎም ክውን ከለው ዓረብ ስለዝኾነ ክርዳ ኣይቃልፉን ናቶም ቴሌፎን በጃኹም ተሓባሪ ኣሕዋት ብዘለኩም ዓቕሚ ኣምላኽ ይሓግዝኩም ብስራ ብስራ ኣሕመድ ብስራ ክቡራት ኣሕዋት እዚ ሓውና ካብዚ ዘለዎ ፀበባን ሽግርን መከራን መታን ክወፅእ ኢደ ኢድ ካይልና ንሓግዞ በጃኹም ቁፅር ቴሌፎን እዛ ኣብዚ ስክሪን ትሪእዋ ዘለኹም እያ ብኣ ደው ኢልኩም ክትረኽቦም ትኽእል ኢኹም ወንድምሽ ቢጣሉ ለማን ታብራለሽ? መገላገል አይቻል ለባሌ ለባልሽ ክቡራት ተኸታተልትና ንስኹም ከንታይ መረፅኩም ነርኩም እተን ኣዋልድ ሰብኣይክንን ሓውኽንን እንተ ዝበኣሱ ነይሮም ንመን መሓገዝክን ወይ ከዓ እቶም ደቂ ተባዕትዮ ሓፍትኹምን ሰበይትኹምን እንተ ዝበኣሳ ነይረን ንመን መሓገዝኩም ነርኩም ኣነ ኮ ናይ ግድን ንስድራ ቤተይ ንሓፍተይ መሓገዝኩ ነይረ ብል ማለት እዩ ምክንያቱ ዝኾነ ኮይኑ ፍጡር ወዲ ሰብ ምስ ስድራ ቤተይ ዝወዳደር ኣካል ስለዘየለ ማለት እዩ እንትርፎ መድሓኒናን ጎይታናን የሱስ ክርስቶስ እንታይ ስ ክቡራት ኣሕዋት ኣብ ሱዳን ወይ ኣብ ገለን ህሉ ኣብ ሓወላ ዘድልዮ ቦታ ማለት እዩ ሓወላ ክሰዱልና ስደዱና ክንብል ዘሰክፈና ሰባት ዓርክና ድዩ ሓውና ብዘይገድስ ማለት እዩ ክድውሉልና ሄሎ ፍቅረይ ሰላም ዲ እንታይ ዳጠፊእኻ ወይ ድሓን ስራሕ ገለት ኮይኑ ዝፀገም የለን ወላ ኣነ በዚ ዓይነ ክትወፅ ደሊኻ ብጅኻ ይተጥፋኣኒ ሕጂኻ ማን እንታይ ሕጂኻ ስራሕ ፍጣብቱ ክትከይድ ሓረ ይበል እሺ በል ኦኬ ብሩህ መዓልቲ ኣይላቪቱ ኣነ እንታይ እየ ዝገብሩ ሰብ እዚ በዚ ዓይነ ክትወፅ ደሊኻ ኣብለኒ ይዕን ትቦግ ይበላ ሕጂኻ ሓውለ ክሰደድቂ ከይብለ ቴሌፎን ዓፂዋ እንታይ እየ ዝገብሩ ኣነ ቃላቱ ተደይረ ዲካ ድርቲ ተኮይኑ እታ መሓዘይ ከኣ ትድውለዩ ዘሎ ሄሎ መሓዘይ ናበይ ክካይደኪ ሓውላ ሰይድልቂ ወይ ኣነ ዝገብሩ እንታይ እየ ዝገብሩ ኣነ ኣቲ ትጤባ ደው ኢሉ ይፀኒሑ ኣቲ ንስወ በቃ ቻው ኢልኒ ሓ
እዛ ሓፍትናት ናይ ባሓቂ ዘሎ ኣምፅያቶ ምክንያቱ ኣብ ኣፍሪቃ ዝቕመጡ የዕሩኽትና ድዮም መሓዙትና ድዮም ቤተሰብና ድዮም ስድራ ቤትና ድዮም እንታይ እዮም ዘይሰዱ ዞም ኣብ ኤሮጳ ዝቕመጡ ጤባታት ቁጥምታት ገለ ንብሎም ኢና ብሓፈሻ ንኣብ ኤሮጳ ናብ ካልእ ሃገራትን ዝቕመጡ ማለት እዩ ግን እንታይ ይፀገሞም እንታይ ኮይኖም እዮም ከመይ ዓይነት ናብራ ይነብሩ ኣለዉ ከዓ ክንብል ኣለና ክቡራት ይሕዋት ከምኡ ውን ንዓይ ጥራይ ድ ይሰደለይ ዘሎ ንክንደይ ሰባት ይሰድድ ዘሎ ክንብል ኣለና ምክንያቱ ወርሒ ወርሒ ንሓደ ሰብ ክሰድድ ኣይክእልን እዩ ኣብ ሓደ ኣብ ኤሮጳ ዝቕመጥ ሰብ ማለት እዩ ስድራ ቤቱ ክሰድድ እዩ ንዓርኩ ክሰድድ እዩ ንሓፍቱ ክሰድድ እዩ ነቲ ሓደ ኣብ ካልእ ዘሎ ቤተሰቡ ኣብ ካልእ ሃገር ዘሎ ክሰድድ እዩ ስለዚ ኣብ ኢዱ ወላ ሓንቲ ኣይተርፎን እዩ እኳ ደኣ ልዕልቲ ዝኣትዎ ኣታዊታቱ እዩ ክሰድድ እንድሕር ከምቲ ተሓስቦ እንድሕር ኮይኑ ማለት እዩ እዚ ኣብ ኤሮጳ ዝቕመጥ ሓውና ከዓ ናይ ግድን ፅባሕ ንግሆ መጻኢታት ኣለዎ ገለ ነገራት ክልወጥ ይደሊ እዩ ከምኡውን ፅባሕ ንግሆ ከቢድ ሽግር ምስ ዘጓንፈኩም ንስ ዩ ክሕግዘኩም ስለዚ ነቲ ንፅባሕ ንግሆ ዝኾነኩም ከዓ ገለ ነገር ሰይፍ ክገብር ኣለዎ ሕጂ እንተዳ ወርሒ ወርሒ እንዳሕር ሰዲድልኩም ካበይ ዞም ፀይ ዳ እሞ ፅባሕ ንግሆ ኣብ ሽግርኩም ክሕግዘኩም ድሓር ከዓ በተን ዝተዋሃባኹም ወይ ከዓ ዝተሰደዳኹም ክተመስግኑ ይግበአኩም እዩ ምክንያቱ ብዙሓት ሰባት እንታይ ኣዝኣኸ 200 ኤሮ ጥራይ ሰዲዳትለይ እንታይ እዝኸ 300 ኤሮ ጥራይ ሰዲድለይ እንታይ ኣዝኣኸ 50 ኤሮ ጥራይ ሰዲዳትለይ ኣይንበል ምክንያቱ ንብዙሓት ሰባት ከማኹም ከዓ ከም ዝሕግዝ ክትፈልጡ ኣለኩም ስድራ ቤት ኣለዎ ኣዕሩኽቲ ኣለዎ መሓዙት ኣለዎ ስለዚ በቲ ዝተሰደደልና እውን ክነመስግን ኣለና ሃባ ሃባ ሓወል ሓወል ጥራይ ኣይንበል ማለት እዩ ረጅሽ ወረደ ጡጥሽ በረረ የኔ ሄት ቆንጆ ነሽ ግን ሽፍንፍን ባታርጊዮ ሞር ቆንጆ መሆንሽ ነበረሽ እና ይመችሽ የኔ እናት ነገርምን ዘስካሕክሕን ዝኾነ ፍጻሜ ኣብ ልዕሊ ዘዋር ዓይኑ ዝኾነ ሰብኣያ ዝገበሮ ተኽዕልለኩም ኣብ 212 ሆላንዳዊት ኣና ማክዋክ እትበሃል ዶክተር ናይ ስኒ ሰብኣያ ምስ ካልእ ጓን ሰይቲ ይዘውር ከም ዘሎ ምስ ፈለጠት ተፋትሐት ምስ እሞ ግን ናይቲ ዝጠለማ ሪቨንጅ ክገብራለኒ ኢለ ያ ክሳብ ዝደልዋ ትፅበዮ ነይራ ድሕሪ ምፍትሖም ግን ሓደ መዓልቲ ክርምቱ ከስድድ ናብቲ ሕክምና ኣይመፅእ እሞ እቲ ዘገርም ግን ናይ ሙሉእ ነብሲ መደንዘዚ ገይራ ያ 32 ኣስናኑ ቦንቀራ ኣውፅያትሉ ወዮ ሰብኣይ መሬት ኣማን እዩ ዘሎ ኢሉ ካብ ምድንዛዙ እንተተሰአስ ኣብ ኣፍ ወላ ጥር ትብል ስኒ ዘየ ኣሎ በዚ ድማ ናብ ሕጊ ከሲሱ ኣእሲርዋ ስለዚ ኣሕዋት ኩላትና ንጠንቀቕ ሰብኡትና ንኹን ኣንስትና ዓይንና ዘዋርኣ ይኹን ተዘይኮይኑ ወይ ሰብኣይ ኣስናና ክኣልየላ እዩ ወይ ድማ ሰበይቱ ኣስናኑ ክትኣልየሉ እያ ከምዛ ዝሰማዕናያ ዛንታ ኣልግባ ቢለ ምስኣ ድማ ነዛ ቻነል ብላይክ መሃብን ፎሎ ምግባርን ሓገዝኩም ኣበርክቱላ ወይ ጉድ ከምዚ ከኣለ እዩ በሉስከ ተጠንቀቑ ተጠንቀቓ ኣብ ርእሳ ሓዳርክን ኣይትዝራ ኣብ ርእሳ ሓዳርኩም ኣይትዝሩ ድሓር ከዓ ሓኪም እንዳሕር ኮይና ሰበይትኹም ብፍላይ ማለት እዩ ወይ ከዓ ሓኪም እንዳሕር ኮይኑ ሰብኣይክን ብዝያዳ ክጥንቀቓ ኣለክን ክጥንቀቑ ኣለኩም ማለት እዩ ብዝኾነ ነዝሓውና ሳብስክራይብ ግበርሉ ብጣዕሚ ብጣዕሚ መሃሪ ዝኾነ ሓሳባት ወይ ከዓ ትምህርትታት እዩ ዘምፅእ እሞ ሳብስክራይብ ግበርሉ ፈሎው በልዎ ኢኹም ፈገግታይ ንስኻለ ኸዓ ቋንቋ ኣለዎ ሚላ ፍቕሪ ኸዓ ተብለኒ ፍቕሪ ዘወደ ኣይ ተብለኒ ኸደ ዛየደ ኡፍ ተብለኒ እምነት ወለለ ኦ ተብለኒ በቃ ገዲደ ውይውየ ከምቲ ንዓኻ ዘብለካ የብለኒ ኣሎ ኣይ ከምቲ ንዓኻ ዘብለካ የብለኒ ወ ተስኢነካ ህልም ትብል ዛውነይ ንዓሊላይ ኣይትከወን ብዓይነይ ምስተኣንኩኳ ህልም ትብል ዛውነይ ንዓሊላይ ኣይትከወን ብዓይነይ የብለኒ ኣሎ ኣነ የብለኒ መመሊሱ ንዓኻ ዘብል ሒዙኒ የብለኒ ኣሎ ኣነ የብለኒ ደጋጊሙ ኣመናሆ ትደ ሰብ ኣርቴ ማዓረ ኣሰልያትክን ኣሰልያትክን ሓኸፍ ሓኸፍ እንዳበልካ ምኻድ ኮይና በስማም ካብዚ የድሕነና እዩ ወዲ ሰብ ተወለደ ወዲ ሰብ ተወሊዱ ከዓ እንታይ ዝኾነ መተ እዩ ዝብል መፅሓፍ ዓንቀፅ 36 ዮሃንስ ዓንቀፅ ዮሃንስ ኣንቢበሎ ማዓንቲ ኣብ ሓንቲ ባይብል
كاب سماي زمتش امانا مالسي انت انت يا اخي انت تخصي انت رسي يا اخي انت يتمع انت يمعاتي نو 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 هديت كاكويو دقف كامل هني اسفاز خونني هابتا مرر سعاد سبزي باللي عجو غازب لني ببدل ما سيني أبقودنا عالم ما عزني نركا تمسكني زبل አሜን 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 ዝማሬ መልአክት ይስማልና ክብርሃውና ንበረከትኩን እግዚአብሔር አምላክ አብዚሑ ይባርክካ ናይ በሐቂ በጣሚ በጣሚ ማህር ዝኾነ ስራሕካ ትሰርሕ ዘለኻ ማለት እዩ ምናልባት ንዓኻ ቀሊል ክመስለካ ይኽእል እዩ ግን ኣብዝናትካ ዕድመ ንርከብ ንሕና ሆሆ ክንብል ንውዕል ኣብዘይ ተደልየ ግዜና ነጥፎ ማለት እዩ ከመኻ ክንከውን እግዚአብሔር አምላክ ይሓግዘና ክብራት ይሕዋት ናይ በሐቂ ነተባባዕዮ ከምዚኦም ሰባት ክተባብዑ ዘለዎም ሰባት እዮም ስለዚ ነተባባዕዮም ማለት እዩ ክብራት ይሕዋተይ ዳሓርካ ኣነ ናይ በሐቂ ዝተገንዘብኳ ማለት እዩ ኩሉ ግዜ ኣብ ኣምላኽ ዝውከል ወይ ከዓ ናብ ቤት እግዚአብሔር ዝመላለስ ወይ ከዓ እቲ መዝሙር ናይ ኣምላኽ ኩሉ ግዜ ዝዝምር ሰብ ናይ በሐቂ ትሕትና ኣለዎ ፍርሓት እግዚአብሔር ኣለዎ ማለት እዩ ዋላ እቲ ሰብ ምዃኑ ተዘይተረፎ ብዙሕ ከማና ሓጢኣት እንተገበረ ግን ናይ ብሓቂ ትሕትና ኣለዎ ነዚ ሓውና ንባዕሉ ርእይዎ እቲ ትሕትንኡ ብጣዕሚ ደስ ዝብለካ ማለት እዩ ትሕትንኡ ርግኣቱ ሲ ካብ ገጹ ክተንብቦ ትኽእል ማለት እዩ ስለዚ ናይ ብሓቂ ደስ ዝብለካ ማለት እዩ እግዚአብሔር ኣምላኽ ይሓግዘና ከምዚ ሓውና ክንከውን ካባያ ትሒዝካ ማለት እዩ ናይ ኩላትና ድልየት እዩ ሞ ኣምላኽ ባዕሉ ይሓግዘና ፕሊስ ፕሊስ ግን ነዞም ከምዚኦም ሰባት ኩሉ ግዜ ነተባባዓዮም ሞራል ንሃቦም እሞ ክቡራት ተኸታተልትና ካብዞም ዘቕረብኩም ሰባት ገለ ነገር ተማሂርኩምን ተዘናጊዕኹምን ክትኮኑ ተስፋ ይገብር ብኻልእ ትሕዝቶ ብኻልእ መደብ ክሳብ ንራኸብ ሰላም ወሰናይ